ኢንተርቴይንመንት ቻነል። ልባዊ ሰላምታይ ይብጻሕኹም። ኣብ ኩሉ ኩርናዓት ዓለም እትርከቡ ዝዓበኹምን ዝነኣስኩምን ክቡራት ተኸታተልቲ ሓይሎም በረቐ ድራር ኢንተርቴይንመንት ቻነል፣ ዝተፈላለዩ ስፖርታዊ ንጥፈታት፣ ሰላም፣ ከመይ ትኾኑ? ኣብ ዝተፈላለዩ ኩርናዓት ዓለም እትርከቡ ክቡራት ተኸታተልትን ኣፍቀርትን መደባት HBD ኢንተርቴይንመንት ቻነል፣ ኣቐዲመ ኣብዚ ዘለኹሞ ሰላምን ጥዕናን ይምነየልኩም። ብምቕጻል ከኣ እዚ ቻነል እዚ ንዓኹም ንምዕጋብ ሓደሽቲ መደባት ሒዙልኩም ክቐርብ ምዃኑ ክሕብረኩም ይፈቱ። ገለ ካብቲ ኣብዚ ቅንያት እዚ ሒዝዎ ክቐርብ ተዳልዩ ዘሎ መደባት ሲትኮም፣ ሓጸርቲ ኮሜዲታት፣ ምልላይ መጻምዲ፣ ናይ ጋዕዳ መደብ፣ ቃለ መሕተት ምስ ዕዉታት ሰባት፣ ኣዛነይቲ መደባት፣ ኣብ ዝተፈላለዩ ማዕከናት ዜና ዓለምና ዝቐርቡ ቅንጥብጣብ መደባት፣ ንስነ ልቦና ዝምልከት፣ ንጥዕና፣ ንሓድሽ ምህዞታትን ምዕባለን ዓለምን፣ ጽውጽዋያት፣ ስፖርታዊ ንጥፈታት ዓለምና ብመልክዕ ዜናን ትንታነታትን፣ ኣሰራርሓ መግብን ካልእን ብኹለንትንኡ ፍልጠት ዘቕስም ትሕዝቶታት ሒዝልኩም ክቐርብ ምዃኑ ብሓጎስ ነበስር። ክቡራት ተኸታተልትና፣ ኣቐዲምኩም ስድራ ቤት እዚ ቻነል ኮንኩም ንዝጸናሕኩም እንቋዕ ዳግማይ ኣራኸበና እናበልና፣ ነዚ ቻነል ሓደሽቲ ንዝኾንኩም ከኣ ናይ ወትሩ ስድራ ቤት ክትኮኑና እናተማሕጸና፣ ንዕቤት እዚ ቻነል ላይክ፣ ሼር፣ ሳብስክራይብ ከምኡውን ኮመንት ክትገብሩ ንምሕጸነኩም። ሕጂ እምበኣር በቲ ዕለታዊ ክነቕርበልኩም መዲብና ዘለና ዜና ስፖርት ክንፍልም። ዘለኩም ሃናጽን ነቐፌታውን ርእይቶታት ኣብ ቻነልና ጸሓፉልና። ቀጥታ ናብ ዕለታዊ ዜና ስፖርት ከነስግረኩም። ክቡራት ኣፍቀርቲ ስፖርት፣ ንሎማዓንቲ ዝተዳለወ ዜና ስፖርት ሒዝናልኩም ቀሪብና ኣለና፣ ክትከታተሉና ንዕድም። ክቡራት ሰማዕቲ፣ ወቕቱ ምስግጋር ተጻወቲ ስለ ዝኾነ ብቐንዱ ኣብኡ ኢና ክነተኩር። ሓጸርቲ ዜናታት ስፖርት። ኣርሰናል። ክለብ ኣርሰናል ኣብ ሓደ እዋን ንኽልተ ተጻወትቲ ኣብ ሕቑፋ ንምእታው ትሸባሸብ። እዞም ክልተ ተጻወትቲ መነ መን እዮም? ቀዳማይ፣ ኮሶቫዊ ናይ ክንፊ ተጻዋታይ ክለብ ሊለ ዝኾነ ኤደን ዜግሮቫ። እዚ ተጻዋታይ እዚ ብስታይሉ ወይ ቅዲ ጸወትኡ ንተጻዋታይ ሪያል ማድሪድ ኤደን ዜኮ ርኢኻ ርአዩ። ካልኣይ፣ ኣብ 2020 ንብዙሓት ክለባት ክሕሰም ድሕሪ ምጽናሕ ካብ ኤሲ ሚላን ናብ ሊዮን ዝተሰጋገረ ኣከፋፋሊ ሊዮን ሉካስ ፔኩየታ እዩ። ፈረንሳዊ ሰንትራል ባክ ክሊመንት ሌንሌት ካብ ባርሴሎና ብልቓሕ ንሓደ ዓመት ናብ ቶተንሃም ሆትስፐር ተጸንቢሩ። ኣብ ካልእ ዜና፣ ወዲ 39 ዓመት ህቡብ ሓላዊ ልዳት ሊቨርፑል ዝነበረ ፔፔ ሬና ንሓደ ዓመት ምስ ቪያሪያል ፈሪሙ። ፖል ፖግባ ናብ ናይ ቀደም ጋንትኡ ጁቬንትስ ክጽንበር ሕክምናዊ ምርመራ ሎሚ ንግሆ ኣካይዱ። ፖል ፖግባ ኣብ ናይ ቀደም ክለቡ ምምላሱ ዝተሰምዖ ሓጎስ ወሰን ዘለዎ ኣይመስልን። ገለ ካብቲ ንደገፍቱ ዝበሎ ቃላት፣ "I am back, I am here, I can't wait to get start and wear this Juventus jersey again" ክብል ገሊጹ። እንሆ ተመሊሰኩም፣ ሓጎሰይ መግለጺ የብሉን። ብጣዕሚ ሕጉስ እየ፣ ዳግም ማልያ ጁቬንትስ ወድየ ክጻወት ተሃዊኸ እየ ዘለኹ ምባሉ፣ ምስ ጋንታ ክለብ ማን ዩናይትድ ዘሕለፎ ዓመታት ቅሬታ ዝነበሮ ዝመስል። ኣርጀንቲናዊ ኣንገል ዲማርያ ኮንትራቱ ምስ ኣብቅዐ ንክለብ PSG ብምግዳፍ ናብ ክለብ ጁቬንትስ ተጸንቢሩ። ሉካ ሞድሪች ብነጻ ዝውውር ካብ ሪያል ማድሪድ ናብ ፊዮረንቲና ተሰጋጊሩ። ኣሰልጣኒ ሪያል ማድሪድ ካርሎ ኣንቸሎቲ ኣብዚ ክረምቲ ሓያሎ ተጻወቲ ካብ ክለቡ ክጽልጽል ምዃኑ ገሊጹ። ክቡራት ኣፍቀርቲ ስፖርት፣ ብዛዕባ ጃክ ዊልሸር ቅሩብ ክንብለኩም። ፕሮፌሽናል ተጻዋታይ ኩዕሶ እግሪ ጃክ ዊልሸር ካብ ጸወታ ኩዕሶ እግሪ ዝሓለፈ ዓርቢ ዳግም ንኸይምለስ ተሰናቢቱ። ጃክ ዊልሰር ምስ ዓባይ ክለብ ኣርሰናል ኣብ ዝነበረሉ ግዜ ውልዶ ፍቱው ተጻዋታይ እዩ ዝነበረ። ሓደ ካብቶም ብሉጻት መንእሰያት ኤውሮጳ እዩ ነይሩ። ጃክ ዊልሰር ገና ብኣግኡ ጫምኡ ዝሰቐለ ብሰንኪ ተደጋጋሚ መስበርትን መጉዳእትን ንሱ ገና 20 ዓመቱ ከይመልአ እንከሎ ምስ ኣርሓታት ሰብ ቅልጽም ዳናጉን ተጻወትቲ ፕሪምየር ሊግ ብዘይ ፍርሒ ዝገጥም ዝራገጽ ዝነበረ። ጃክ ዊልሸር ተሓላቒ ጋንትኡን ደቂ ጋንትኡን ከም ዝነበረ ማንም ኣፍቃሪ ኩዕሶ እግሪ ዝፈልጦ እዩ። ነዚ ኣመልኪቱ ብቐረባ ዝፈልጦ ኣሰልጣኒኡ ዝነበረ ፈረንሳዊ ኣርሰን ቬንገር ከምዚ ክብል ገሊጽዎ። ንጃክ ዊልሸር ድፍረቱን ብቕዓቱን ርኢና ገና ዕድሚኡ ከይኣኸለ ናብ ፕሪምየር ሊግ ኣሳቲፍናዮ። ጃክ ዊልሸር እዚ ተገዲዱ ዝወሰኖ ዘሎ ውሳኔ ክወሓጠለይ ኣይከኣለን። ብጣዕሚ ጉሄ። ኣብ ዝለዓለ ጥርዚ ክበጽሕ ዝግብኦ ዝነበረ ተጻዋታይ እዩ። ኣብ ንኡስ ዕድሚኡ ኣደዳ ተደጋጋሚ መስበርትን መጉዳእትን ብምዃን ትጽቢቱን ትጽቢትናን ክሰምረሉ ኣይከኣለን። እዚ ተጻዋታይ እዚ ኣዝዩ ውፉይ ክኢላን ንማንም ዘይፈርሕን ተጻዋታይ እዩ ነይሩ። ኣብ 2010-11 ጃክ ዊልሸር ኣብ ዝለዓለ ጥርዚ ብቕዓት ዝነበረሉ ግዜ እዩ። ስለዚ ድማ 49 ግጥማት ምስ ጋንትኡ ኣርሰናል ተጻዊቱ ናይ ወቕቲ ድማ ብሉጽ ተጻዋታይ ኣርሰናል ተባሂሉ ኣዋርድ ተሸሊሙ። ኣብኡ እንከሎ እውን ካብ PFA ማለት ፕሮፌሽናል ፉትቦል ኣሶሴሽን ብሉጽ መንእሰይ ተጻዋታይ ተባሂሉ ተሸሊሙ። ኣብ መወዳእታ ዊልሸር ጋንታ ኣርሰናል ናይ ትሕቲ 18 ዓመት ዋና ኣሰልጣኒ ክኸውን መዚዛቶ ኣላ። ነዚ ኣመልኪቱ ድማ ጃክ ዊልሸር ኣብ ኩዕሶ እግሪ ዘይረኸብክዎ ዓወት ኣብ ስልጠና ክረኽቦ እየ ክብል ተመንዩ። ክቡራት ሰማዕትና፣ ሎማዓንቲ ዘዳለናዮ መደብ ስፖርት በዚ ዛዚምና ኣለና። ኣብ ናይ ጽባሕ መደብ ብሰላም የራኽበና። በባ፣ ተንዕም በባ፣ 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 በባ። ሓይሎም በረቐ ኢንተርቴይንመንት ቻነል።